እዘን ባህርያ እዚአን ሓይሊ ዝምድና ኮይነን ንሓዳርና ፅኑዕ ይገብረኦ ዓይነትን እተን ባህርያት ሕዝወን ኢኹም ግሉፅነት ቅንዕና ንጽህና ፍቕሪ ትሕትና ትግሃት እዚኣቶም ሓይሊ ዝምድና ዝበሃላ ባህርያት ነዚአን ለቢስና ሽዑ ድላይና እንተገበርና ኣይንዕምፅን ኣይንጎድእን ኣይንጉዳእን ክቡራት ኣሕዋተይ ገሊኣቶም ትእዛዝ ምእዛዝ ምግዛእ ገለ ይዛረቡ እዮም እሞ ግን ሰበይቲ ክትግዛእን ክትእዘዝን ኣይኮነትን እትጸልእ ብፍቕሪ ዝእዝዛ ብፍቕሪ ዝገዝኣ ሰብ እያ ትደሊ ወይ ሰብኣይ እያ ትደሊ ምፍታው ንኽትምርዖ ዝድርኽካ ሓይሊ ክኸውን ከሎ ምፍቃር ንዝምድናኻ ሓሊኻ ክትነብር ዝኽእለካ ሓይሊ ዝምድና እዩ እምበኣርሲ ምፍታው ዝምድና ንኽትምስርቶ ዝድርኽ ሓይሊ እዩ ምፍቃር ድማ ዝምድና ንኽትዕቅቦ ዘድሊ ሓይሊ እዩ ምፍታው ቅድሚ ኺዳን እዩ ድሕሪ ኺዳን ግን ክንፋቶ የብልናን እኳ እንተዘይበልና ዋላ ኣይንፋቶ ተፋቒርና ክንነብር ግድን እዩ እቲ ጥዑይ ሰብኣይ ባህሊ ፈሪሁ ነቲ በዓልቲ ቤቱ ክትሰምዖ እትደሊ ክትሰምዖ እትናፍቕ የፍቅረኪ ዝብል ካብ ምድግጋም ኣይቋርፅን እዩ ብቓላት እተገልፀት ፍቕሪ ንሰበይቲ ጥዑም ስምዒት ፈጢራ ተሓጒሳ ሓላፍነት ኣደነት ክትፍፅም ስንቂ ትኾና ኣብ ሰበይቲ ክንመልኦ ዘይንኽእል ድሌት ምስማዕ የፍቅረኪ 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 ዝብል ምስቲ ምቓር ከም ዘሎ ንዘክር ኢና ክንመልኦ ይንኽእል ኢና ግን ኩሉ ግዜ ንበሎ ድሕሪኡ እውን እንታይ ኢልሃኒ ብቕዕቲ ከም ዝኾነት ክስማዓ ዝገብራ በቃ ኣብ ኩሉሲ እቲ ኣነሲ ኦኬ ኣይ ካን ዱ ኢት እዚ ክገብር ክእል እየ ኣብዚ ተዋሲእ ክፀብቕ ክእል እየ እትብል ሰበይቲ ማለት ዘይተዳህለት ብትሑትነት ብመንፈስ ትሑትነት ዘይትሳቐ ሰበይቲ ዝገብራ ፍቅሪ ስድራ ቤት ዘይብሉ ፍቅሪ ሃገር ክህልዎ ኣይክእልን እዩ ስለዚ እታ ቀዳመይቲ ሰብኣይ ካብ መጥቃዕቲ ክከላኸለላ ዝግብኦ ትካል እታ ሰበይቱን ደቁን ዝነብሩላ ቤት ሰላም ከመይ ቀኒኹም ዝኸበርኩም ተኸታተልቲ መደብ ቤተ ተስፋ ሎማዓንቲ ድማ ታናይ ሓዳር ክላስና ምሳያና ባባዓቑቢት መፂና ኣለና ኣብ ዙም ከባቢ 20 ሰባት ኣለና ናይ ሕቶን መልስን ግዜ መታን ክንገብር ሕርቲ ትምህርትና ማለት እዩ ኣብ ቦታ ኮመንት ኩሉ ግዜ ፅቡቕ ነገራት ከም ተጠቀምኩም ትፅሕፉልና ኢኹም ብጣዕሚ ኢና ነመስግን እዛ ቪድዮ ላይክ ግበርዋ ኢኹም እቶም ሳብስክራይብ ዘይገበርኩም ድማ ሳብስክራይብ ክትገብሩ ብትሕትና ንሓተኩም ኣብ ካልኦት ፋሚሊታት ድማ ሼር ግበሩሎም ኢኹም ኣብ ግሩፕስ እንተለው ንብዙሓት ሰባት ፈውስ ክኸውን ዝኽእል ትምህርቲ ስለ ዝኾነ ማለት እዩ ኣብ ውሽጢ ኤርትራ ድማ ብመንገዲ ማእዘር ሰማይ ኣብ ኢትዮጵያ ኣብ ትግራይ ኣብ ኩሉ ቦታታት ብመንገዲ ማእዘር ሰማይ ትዕዘቡና ብጣዕሚ ሰላም ንብለኩም እቶም ናይ ማእዘር ሰማይ ኣሕዋት ድማ ነመስግነኩም ንብዙሕ ሰብ ክበፅሕ ትገብሩ ስለ ዘለኹም ማለት እዩ እሞ ናብ ናይ ሎሚ ክላስና ክንከይድ ኢና ማይክ ናባኻ ባባዓቑቢት ያ ኣነ እውን ብስም ጎይታና የሱስ ኣቐዲመ ሰላም ለኩም ቀሊል ኣይኮነን ዓመታት ዕድመ እናወሰኸ ወርሓት ሰሙናት መዓልታት ሰዓታት እናወሰኸ ክንነብር ጥራይ ደይኮነ ከዓ ምንባር ክንክእለሉ ጥበብ እናሃበ ዝባርኸና ዘሎ ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ብቐጥታ ትኺለ ናብዚ ትምህርቲ ከኣትየ ሎም መዓልቲ ታሽዓይ ትምህርትና እዩ ኣተሓሕዛ መፃምዲ እዩ ዝብል ጥበብ ኣተሓሕዛ መፃምዲ እዩ ዝብል ንመዋስብትኻ ወይ ንመዋስብትኺ ከመይ ጌርኪ ከም ትሕዝዮ ከዓ ካብዚ ናይ ሎሚ ትምህርትና ክውዳእ ከሎ መልእኽቲ ክንረክብ ኢና ሕጂ ኣብ ክልተ መቒለ እቲ ትምህርተይ ዘቕርቡ ተቐዳመይቲ ግቡእ ኣተሓሕዛ ሰበይቲ እቲ ሰብኣይ ከመይ ገይሩ ንሰበይቱ እንትሓዛ እዩ ግቡእ ኣተሓሕዛ ሰበይቲ ዝበሃል ክዛረበ እታ ድሕሪያ ዘላ ሓሳባተይ ከዓ ግቡእ ኣተሓሕዛ ሰብኣይ እዩ እታ ሰበይቲ ኸ ነቲ ሰብኣይ ቃል ኪዳና ከመይ ጌራ ተሓዘቶ እዩ እቲ ሓዳር ጥዑምን ምሽኡን ዝኸውን ካብ መፅሓፍ ቅዱስ ኦፍኮርስ ክውከሴ ስለዚ ገለ ከዓ ካብቲ ኣብ ተመክሮ ዘጓንፈና ምክንያቱ ንባዕሉ ተመክሮ ክንብል ከለና ሓቅነቱ ዝተረጋገፀ ዝሰርሕ መምርሒ ማለትና እዩ ስለዚ ካብ ተመክሮ ብዙሓት ከዓ ምክንያቱ እቲ መፅሓፍ ቅዱስ እውን መፅሓፍ ተመክሮ እዩ
መጽሐፍ ተመክሮ እዩ እግዚኣብሔር እተዛረቡ ቃላት ኣለዎ ግን ሰባት ዝሓለፍዎ ጎደናታት ከዓ ኣብኡ ተመዝጊቡ ንረክቦ ኢና እቲ ተመክሮ ገሊኡ መለበሚ እዩ ዝኮነና ከምኡ ከይንገብር ምእንቲ ገሊኡ ግን ኣርኣያ እዩ ዝኮነና ምእንቲ ከምኡ ክንገብር በቲ መገዲ እቲ ክንከይድ እሞ ከምዚ ይመስል ሕጂ ተቀዳሚቲ ግቡእ ኣተሓዛ ሰበይቲ ኢና ክንዛረብ ግቡእ ኣተሓዛ ሰበይቲ ከመይ ጌርክ እንተተተሓዝክንሲ ይጥዕመክን ወይ ከመይ ጌርና ተሓዝናክን ይሓይሽ እዩ ዝብል እሞ መወከሲ ኮነኒ ምእንቲ ብ2022 ሲ ኣብ ዩጋንዳ ከገልግል ክኸይድ ከለኹስ እቶም ኣብ ዩጋንዳ ዘሎ መራሕቲ ቤተክርስትያን ግቡእ ኣተሓዛ በዓልቲ ቃል ኪዳንካስ ከመይ ክኸውን ከም ዝግብኦ ስነሰብኡ ትምሃረልና እዩ ስለዚ ግቡእ ኣተሓዛ በዓልቲ ቃል ኪዳንካስ ከመይ እዩ ዝብል ትምህርቲ ከቅርብ ክዳሎ ከለኹ ሓደ ካብቲ ዝገበርኮ ምድላዋት ንፌበን ሓቲት እያ ገለ ከም ሰበይቲ ሓሳባት ክትወስድ ከለይ ትኽእል እያ እሞ እትጥዕም ሰብኣይ ሲ ከመይ ገይሩ ንሰበይቲ ቃል ኪዳኑ ዝሕዛ ወይ ከመይ ገይረ እንተሓስኩ እዩ ጥዑም ኣተሓዛ ዝበሃል ወይ እቲ ሰብኣይ ንሰበይቱስ ፅቡቅ ገይሩ ሒዝዋ ዝበሃል ሲ ከመይ ገይሩ እንተሓዛ እየ ክብል ተወኪሰ እያ ሽዑ ኣብቲ ዘረባኣ ነዊሕ ዘረባ ነይሩ ግን ኣነ እንዳተዛረበት ከላ ይወስድ ነይረ ሓሳባት ሕጂ ገለ ካብቲ ዝወሰድክዎ እቲ ጥዑም ሰብኣይ ንሰበይቱ ሲ ተቀዳሚት ዝበለህንስ ዝከናኸና እዩ ዝከናኸና ምስቲ ቅዱስ ፅሑፍ ከዓኒ ይሳነ ኮይኑ ኣብ ኤፌሶን 5 ምዕራፍ ሲ ልቀ ከማ ትብል ቃል ኣለ ዋላ ሓደ ሰብ ንገዛእ ስግኡ ሕማቅ ዝገብሮ የለን ንምግቦ ንከናኸኖ ኢና ይብል ስለዚ ኣካላት ስጋና ስለዝኮና መዋስብትና ድማ ምክንኻን የድልየን ስለዚ ዝከናኸና ኢላ እንተካለይቲ ኩሉ ሳዕ ፅቡቅ ክስማዓ ዝገብራ ብዛዕባ እቲ ድሕንነት ናይ ስምዒታ ዝግደስ እቲ ወልቢንግ ሕጂ እዛ ስምዒት ብጣዕሚ እያ ትገርመኒ ክብራት ኣሕዋተይ ስምዒትና ጥዑይ እንተኮይኑስ ዋላ ኣካላትና ጥዑዩ ኣተሓሳስባና ጥዑዩ ስምዒትና እንተተጎዲኡ ግን ይቁንዞ ተልዩ ኮይኑ ኣእምሮና ብግቡእ ፋንክሽን ኣይገብር ኣካላትና ብግቡእ ኣይሰርሕ እዩ ዝኸውን ስለዚ ፅቡቅ ክስማዓ ዝገብራ ፅቡቅ ስምዒት ተልይዎን ደቂ ኣንስትዮ እምባ የፍርሳየን ኣብ ፅቡቅ ግብሪ ማለት እዩ ሳልሳይ ጎደሎ ሰበይቱ ዝምልእ ስለምንታይ እዩ ዝጎዲልዋ ኢሉ ንሰበይቱ ዝኸሳ ዘይኮነሲ ጎደሎኣ ክርኢ ከሎስ ዝምልእ ኣላ ኢላት እቲ ራብዓይ ዝነገረትኒ ግብሪ ፍቅሪ ሰበይቱስ ዝርዳእ ሓደ ሓደ ግዜ ሲ ኣነ ከምኡ ጌርያ ክኸውን ንኽእል እሞ መግለፂ ፍቅሪ ኢላ ትገብሮ ሲ ኣነ ኣይርድኦን መግለፂ ፍቅሪ ጌረስ ኣይርድኦን ማለት እዩ ስለዚ እቲ ሰበይቱ ከም እተፍቅሮ ትገብሮ ግብሪስ ዝርድኦ ማለት እዩ ኢላትኒ ድሕሪ እውን ክትዛረብ ከላስ ፅን ኢሉ ዝሰምዓካ ኢላ ፅን ኢሉ ዝሰምዓ ካብቲ ዘረባ እየ ድወስድ ነይረ እታ ድሕሪያ ዝነገረትኒ እውን ኣብ ዓራት ከዓ ዘዕግባ ኢላትኒ ኣብ ዓራት ከዓ ሰብኣይ ዝኾና ዘዕግባ ኢላትኒ ድሕሪኡ እውን እንታይ ኢልሃኒ ብቕዕቲ ከም ዝኾነት ክስማዓ ዝገብራ ኣብ ኩሉ ሲ እቲ ኣነሲ ኦኬ ኣይ ካን ዱ ኢት እዚ ክገብር ክእል እየ ኣብዚ ተዋሲእ ክፀብቕ ክእል እየ እትብል ሰበይቲ ማለት ዘይተዳህለት ብትሑትነት ብመንፈስ ትሑትነት ዘይትሳቀ ሰበይቲ ዝገብራ ሽዕፍቲ መንጎ ዘረባእካ ከምዚ ኢልሃኒ ዓቕማ ወይ ፀጋኣ ወይ ተውህባ ክግለፅ ዝሕግዝ ማለት ኢላትኒ ዓቕማን ፀጋኣን ክግለፅ ዝሕግዛ ኢላ ዝገርም እዩ ሓደ ሓደ ግዜ ይውቀስ እየ ኣነ በዚ ከምኡ ካብ ላይ ንፌበና ጊደ ነግራ ኦኬ ኣባኺ ዘሎ ፖቴንሻል ብዙሕ ስለ ዝኮነ ንዓይ እግዚኣብሔር ተዛሪብኒ እዩ ነቲ ኣብ ውሽጣ ዘሎ ንክኑኽ ሓይሊ ንክኑኽ ዓቕሚ ንምህናፅ ምእንቲ ክግለፅሲ ደርግካ ኢካ እዩ ድብለኒ ኢለ ኣሎ ክንደሽ ኣብ ደጋጊመሲ ስለዚ ዓቕማን ፀጋን ክግለፅ ዝሕግዛ ኣብ መወዳእታ ከዓ ኣብቲ መንጎ ዘረባኣ ድወሰድክዋ ስድራኣ ዘኽብረላ ኢላትኒ ስድራኣ ዘኽብረላ ገሪምኒ ብዛዕባ እንዳሓሰብኩ ከለኹ ግን ኣብ መወዳእታ ዘረባኣ እንታይ ኢላ ንምስለኩም ፌበን ይገርመኩም እዩ እዚ ገለ ካብቲ ንስኻ ክትገብረለይ ዝረኣኽዎ እዩ ኢላስ ጥዑም ቃል ጌረካ ተባቢዓትኒ ሓቢስኻ መወዳእታ ማለት እዩ ለዚ እምበኣር ገለ ፅቡቅ ርከበኒ እዩ ክብልሲ ጌራትኒ ማለት እዩ ክቡራት ኣሕዋተይ ሰብኣይ ኣብ ልዕሊ እቲ ኣብ ምቋም ሓዳር 50 ሚእታዊት ዘበርክት ኣካል ምኳኑ ከም ርእሲ ሰበይቱ ሪኢኹም ርእሲ ሰበይቱ እየ ድብል ዘለኹ ርእሲ ቤቱ ኣብ ወሳኒ ቦታ ናይ ሓዳር እተቐመጠ ሰብ እዩ ከም ኣቦ ኣርኣያ እዩ እቲ ንሱ ዝነብሮ ናብራ እንተስ ኣብነት
እንተስ መለበሚ እዩ ዝኸውን ኣብነት እንተኮይኑ ትስዕቦ መለበሚ እንተኮይኑ ከዓ ከምኡ ከይትገብር ትጥንቀቕ ቤት ንሱ ብዝህቦ ጽላል ውሕስነት ትቐስም ቤት ንሱ ብዘቕሞ መለክዕ ስነ ምግባር ትመሓደር እቲ ንሱ ሒዝዎ ናብ ቤት ዝኣተወ ይባዛሕ ወይ ይራባሕ ስለዚ ሰብኣይ ኣቦ ወይ ርእሲ ገዛ እዩ እምበኣርሲ እዚ ወሳኒ ሰብ ኣብ ሓዳር ሓላፍነቱ ነታ መሪፁ ዘእተዋ ሰበይቱ ከመይ ገይሩ እንተገበሮ እዩ ጥዑይ ሓዳር ዝህልዎ ሕጂ ገለ ካብ መፅሓፍ ቅዱስ ጥቕሲ ወስደ ኣብ ቀዳማይ ቆሮንጦስ 7ይ ምዕራፍ ብዛዕባ መውስቦ ስለተዛረብታ ምምልእታ ምዕራፍ ከተንብብዋ እተባብዓኩም ኣብ ፍቅዲ 3 ግን ሰብኣይ ንሰበይቱ ዝግባእ ይግበረላ ምስ በለ ብዛዕባ እቲ ግቡእ ኣተሓዛ ሰብኣይ ንሰበይቱ ኣብ ኤፌሶን 5 ምዕራፍ ፍቅዲ 25 ከዓ ከምቲ ክርስቶስ ንማሕበሩ ዘፍቀረ ርእሱ በጃኣ ዝሃበ ኣቱም ሰቡት ኣንስትኹም ኣፍቅሩ ወሲኹን ኣብ ኤፌሶን ኣብ ኣፍታ 5 ምዕራፍ ፍቅዲ 28 ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ ይብል ኣብ ቆሎሴ 3 ምዕራፍ ፍቅዲ 19 ከዓ ኣቱም ሰብኡት ነንስትኹም ኣፍቅርወን እሞ ኣይትምረርወን ይብል እምበኣርሲ እቲ ግቡእ ኣተሓሕዛ ሰብኣይ ንሰበይቱ ብፍቅሪ ክሕዛ እዩ ብፍቅሪ ክሕዛ እዩ ሰበይቲ ብፍቅሪ ክትተሓዝ ዘለዋ መላፍንቲ ህይወት ሰበይቲ ብፍቅሪ ጥራይ ክትተሓዝ ዘለዋ መላፍንቲ ህይወት ክቡራት ኣሕዋተይ ገሊኣቶም ትእዛዝ ምእዛዝ ምግዛእ ገለ ይዛረቡ እዮም እሞ ግን ሰበይቲ ክትግዛእን ክትእዘዝን ኣይኮነትን እትፀልእ ብፍቅሪ ዝእዝዛ ብፍቅሪ ዝገዝኣ ሰብ እያ ትደሊ ወይ ሰብኣይ እያ ትደሊ ኣብዘን ንኣተሓዛ ዝምድና ሰብኣይን ሰበይትን ዝገልፃ ቃላት ጳውሎስ ፍቅሪ እትብል ቃል እምበር ፍቶት ኣይተጠቕመን ኣፍቅርወን ኢሉ እምበር ፍተወን ኣይበለን ማለት እዩ ኣፍቅርወን ኢሉ ፍተወን ኣይበለን ከመይሲ ሓዳር ፈቲኻ እተኣትዎ ግናኸ ተፋቂርካ እትነብሮ ዝምድና እዩ ስለዚ ኣብ መንጎ ምፍታውን ምፍቃርን ፍልልይ ከም ዘሎ ኣሪእኩም ኣለኹ ማለት እዩ ስለዚ እንታይ እዩ እቲ ኣብ መንጎ ምፍታውን ምፍቃርን ዘሎ ፍልልይ ምፍታውን ምፍቃርን ንበይነን ሓሳብ ክበኩም ንኩሉ ሰብ ነፍቅር ኢና ንኩሉ ሰብ ግና ኣይንፈቱን ኢና ስለ ንኩሉ ሰብ ዘይፈተናኻ ሓጢአት ኣይኮነና ዝጥዕመና ዘይጥዕመናን ስለ ዝኾኑ እንፈትዎምን ዘይንፈትዎምን ዓይነት ምግቢ ኣለዉ ዝሰማዓናን ዝፃረረናን ሰብ ስለ ዘሎ እንፈትዎን ዘይንፈትዎን ሰብ ኣለና ኩሎም ብክርስቶስ ኣሕዋትና ኣዕርኽትና ይኮኑ ስለዚ ነቲ ብክርስቶስ ሓውና ዓርክና ክንገብሮን ከይንገብሮን ንኽእል ኢና እታ ፍልልያ መንጎ እዚኣ ኣላ ዓርክና ክኸውን ምንቲ ክንፈትዎ ኣለና ማለት እዩ እምበኣር ዝሰማዓና ዝጥዕመና ዝጠቕመና እነድንቆ እንተኮይኑ ኢና ንፈትዎ ዘይነፍቅሮ ሰብ ግን የብልና ምክንያቱ ክሳዕ ንፀላእተና ክነፍቅር ተኣዚዝና ስለ ዘለና ንሓዳር ተፋቲኻ ትጅምሮ ተፋቂርካ እትነብሮ ዝምድና እዩ ሪኹም ንሓዳር ክንፅውዖ ከለና እንታይ ንብሎ ተፋቲኻ ትጅምሮ ተፋቂርካ እትነብሮ ዝምድና እዩ ምክንያቱ ንክትምርዖ ክትፈትለካ ኣብ ሓዳር እትቕፅል ግን ተፋቂርካ እዩ ምፍታው ንክትምርዖ ዝድርኸካ ሓይሊ ክኸውን ከሎ ምፍቃር ንዝምድናኻ ሓሊኻ ክትነብር ዝኽእለካ ሓይሊ ዝምድና እዩ እምበኣርሲ ምፍታው ዝምድና ንክትምስርቶ ዝድርኽ ሓይሊ እዩ ምፍቃር ድማ ዝምድና ንክትዕቅቦ ዘድሊ ሓይሊ እዩ ምፍታው ቅድሚ ኺዳን እዩ ድሕሪ ኺዳን ግን ክንፋቶ የብልናን እኳ እንተዘይበልና ዋላ ኣይንፋቶ ተፋቂርና ክንነብር ግድን እዩ እንፈትዎን ዘይንፈትዎን ሰብ ክንመርፅ ንኽእል ኢና እነፍቅሮ ግን ኣይንመርፅን ኢና ምፍታው ኣብ ባህርያት እቲ ዝፍቶ ወይ ዘይፍቶ ዘሎ ሰብ እዩ ዝውከል ምፍቃር ግና ኣብ ውሳነ እቲ ዘፍቅር ዘሎ ሰብ እዩ ዝውሰን ንኩሉ እንፈቶ ነፍቅሮ ኢና
ግና ከንኩሉ ነፍቅሮ ኣይንፈትዎን ኢና ምክንያቱ እቲ ንጸላእትኩም ኣፍቅሩ ዝብል ትእዛዝ ዘይነፍቅሮ ሰብ ኣይሓደገልና ዘይፍቅሩን ኣመንቲ ጎይታና ኢየሱስ ክርስቶስን ክንከውን ስለ ዘይንኽእል ነቲ ዝጸልኣና ሰብ ዋላ እኳ እንተዘይፈተናዮ ነፍቅሮ ኢና ሓደ እዋን ሓደ ሰብ ስለምንታይ እዮም ሰብኡትን ኣንስቶም ዘፍቅሩ ኢሉ ሓቲቱ ሓደ ከዓ ጽሑፍ ንጸላእትኩም ኣፍቅሩ ስለ ዝብል ኢሉ ዋዛ ዝመስል መሪር ሓቂ መሊሱ ንመዋስብትኻ ብምኽባርን ብምክንኻንን ክትነብር እንተ ደኣ ፈቂድካ ግን زيحزوا ياكم نمواسبتخا بمخبارن بمكنخانن كتنبر انت الافقيتكا كن مفتاون مفقارن يرخباي انت لا تكابابركمكا بحيل فقر طراي زيكونس تفاتيخا منبار زكالي اتي اموسبو زلو معازا الناس مقركا كتنبر انت خيلكا تفاتيخا منبار زكالي اتي نمواسبتخا زلك حلافنت ميتاويت نافصمكا كتنبر انت الافقيتكا تفاتيخا منبار زكالي نزيوم قلت زاربتي سأن خان سبيت خان الناتعمو خايم زغدو زبلو سلازي تقبوا التحازا سبيتي فتوتي كم زغنت كم سمعا مقباري اتزي قبوا التحازا خا بسمعيت حسم انها تقاصلت مادا زبهال كبير تلخيا كم تنبر مقباري بردو تقرينيا باولوس ننستهم كي تمرون منتي أفكرون انت أفكركم وين رأيكم زي تمرون بنت أردما انت لازم يفكركم وين كتمرون يخم إيلون لازم تقدميتي بزعبا مفكار نجيركم الله سبيت خام مفكار كمي سبيت خام مفكار كمي فكرات حواتي نسبيت خام مفكار نسبيت قال كيدانكا خمتا زلاتا مقبالاي مسنا يتي ازس حصرتاتا እዩ حصرتات سبيتي እዩ بزي ازس مصبقت ወይ متعمت تبلو التحساسبان ባህርያትን ግብርን ዘረባን مقبالاي كم تزلاتا مقبالي نسبيت خام مفكار ቁመና አካላታ ከምቲ ዘለዎ ከሎ ዕድመ ዝወስኸላ ድኻም አካላት ሓድሽ ባህርያትን ተቀቢልካ ምስ ሰበይትኻ ምንባር ምልክት ንሰበይትኻ ምፍቃር እዩ نسبيت قال كيدانكا أنت زي فكركايا يدخل أماراتي إنها تمررت كم تنبر مفراداي ممرار كم تبربر ويقع زك أتلنا بسمعيت حسم إنها تقاتلت كم تنبر مكباراي بمرت اتساقي سبيتي دحننتا ناتا ولبين دحننتا أب حدقا زاتوي دحننتا أب حدقا زاتوي سبيتها أب كلتة قدات تشافاتها تود ويتعلم تحن تشاف أبي تسفيا تخلي تشافكا قطعتي مخاني إذا أب تشافك أبي تسفى تنبر أب تحدار أبركتو زي بالله أمود داتا لم تسعبيت وي باسيف سبميسيف يا تخون لم تسعبيت وي باسيف سبميسيف يا تخون إذا سويت زياب بفترة كونه بمنفسه بس رخبته تصقع زباخنت كم تخون ردي إذا أبتشاف مرت زبط حس بيتخا أموداتا قطعتي تفحنا جاريت أجريسيف مالتي قطعتي تفحنا جاريت يا تخون قطعت سبيتي ويتفحنا جاريت سلزخونت نمن نبابرو اتي زمر راسباي سهرو يا تقتولو أمرؤا زعصوت تقنا أنيتها فتيما خفوت أمري بالله هابزي صبغاي متسيني لا ولا بالعين تيلوا تفحنا جاري مالتي حدش كدان حيزو الله تمسي تفحنا جاري وحسنتا أب حدا غازاتوي اتا سبيتي تبصحو خلتي يجافات نتي بخلتي تواسبت تهانصي وي زقومي حدار زبحال تكالكا يعني أموداتا كمزي بفتح كوات زي تودئ سبز فلطو فتح كوات زي تقبري جن كلتا زتا أمامسو سواين سبيتنا بحدا بيتي نبو
ተስፋ ዝቆረፀት ልእምቲ ሰዓቢት እንተኮይና ድላዩ ዝገብር ዘይተወገነ ዝእርሞ ዘይብሉ ኣብ ኣደባባይ ፍሩይ ጌጋ ዝገብር ዘይእረም ተርዖ ሰብኣይ ይህሉ ተርዖ ሰብኣይ ሰበይቱን ደቁን ተኣማሚኖም ኣብ ኩሉ ምሕዋስ ዘሕፈሮም ድሁላት እዮም ዝኾኑ ምክንያቱ ደቂ እዚ ዓሻ ሰብኣይ ስለ ዝበሃሉ ቁጣዕቲ ተቐናቃኒት እንተኮይና ከዓ ምርዳእ ዘይብሉ ኩሉ ግዜ ጭቅጭቅ ዝበዝሖ ሓዳር ይህልዎም ኩሉ ግዜ ምጭቅጫቅ ከዓ ንኩሉ ትሕዝቶ ቤት ዘብርስ ሰጓግ በረኸት እዩ ኩሉ ግዜ ምጭቅጫቅ ንኩሉ በረኸት ወይ ንኩሉ ትሕዝቶ ቤት ዘፍርስ ሰጓግ በረኸት እዩ ስለዚ ኣተሓዛ ሰበይቲ ቃል ኪዳኑ ዝኽእል ሰብኣይ እንተወሓደ ዝገብረን ገለ 10 ነገራት ክነግረኩም እየ ቀዳመይቲ ካብ ንሰበይቱ ንኣተሓሕዙ እዩ ዝኣምን እዚኣ ኣብ መግለፂ ክገብረላ መቅድም ታርእስ እዚኣ ካብ ንሰበይቱ ኣብ ባህርያት ሰበይቱ ንላዕልስ ኣብ ኣተሓሕዝኡ ነቲ ንሱ ዘይደልዮ ባህርያት ሰበይቱ እዩ ዝተኣማምን ኮነ ኢሉ ሓዳር ክገብር ዝወሰነ ሰብኣይ እንተኾንካ ካብ ኣብ ኩነታት ሰበይትካ ኣብ ንኩነታት ሰበይትካ ዘለካ ኣተሓሕዛ ኢካ ትተኣማምን እቲ ብፅቡቅ ኣተሓዛ ሰበይቱ ዝፍለጥ ሰብኣይ ንኩነታት ሰበይቱ ግብረ መልሲ እናሃበ ካብ ምንባር ወፂኡ ተበግሶ ዝወስድ ኣንቃዲ እዩ ዝኸውን ሪኣክቲቭ ኣይኮነን በቢ ዝገበረቶ በቢ ዝበለቶ እንዳመለሰላ ኣይኮነን ዝኸይድ ሓድሽ ተበግሶ እዩ ዝወስድ አንቃዲ እዩ ፕሮአክቲቭ እዩ ማለት እዩ ተበግሶ ዝወስድ ሰብ ኣብ ገዛእ ስምዒቱ ዝሰልጠነ ምስትውዓል ዘለዎ ስለ ዝኾነ ኩሉ ግዜ ነቑሕ መዓስ እንታይ ይገብር ስለ ዝፈልጥ ኩሉ ግዜ ከዓ ዕውት ይድኸውን ኣብ መወዳእታ ሓደ መዓልቲ ናትናኤል ወደይ ባባ ንማማ ክትምርዓዋ ክትውስን ከለካ ትዒት ሰበይቲ ክትከውን ከም ትኽእል ክሳዕ ክንደይ ምትእምማን ነይሩካ ክብል ሓቲቱኒ ኣብ ዝርርብና እቲ ንፌበን ክሓታ ከለኹ ዝነበረኒ ኩነተ ኣእምሮ ኣዘኪሩኒ ሕያውነት ፌበን ዝንበብ እኳ እንተኾነ ወይ ዝንበብ እኳ እንተነበረ ካብ ኣብ ባህርያት ፌበን ንላዕሊ ግን ኣብቲ ንባህርያት ፌበን ክሕዘሉ ዝኽእል ዓቕመይ ይተኣማምን ምንባረ ዘኪረኝ ሽዑን ወደይ ክትምርዖ ከለኻ ካብ ኣብ ባህርያት እታ ንመርዓ እትመርፃ ጓል ንላዕሊ ነቲ ዘይትደልዮ ባህርያት እታ ትመርፃ ጓል ክትፀውር ኣብ ዘለካ ዓቕሚ ተኣማመን ኢለሚዕደዮ እዛ ማዕዳ ደጊመ ክነግረኩም እየ ክትምርዖ ከለኻ ካብ ኣብ ባህርያት እታ ንመርዓ እትመርፃ ዘለካ ጓል ንላዕሊ ነቲ ዘይትደልዮ ባህርያት እታ ትመርፃ ዘለካ ጓል ክትፀርሉ ኣብ ትኽእል ዓቕምኻ ኣብ ገዛእ ዓቕምኻ ተኣማመን ኢለሚዕደዮ ከመይሲ ንባህርያት እታ ካባኻ ወፃኢ ዘላ ሰብ ክትቆፃፀሮ ኣይትኽእልን ኢኻ ንኣ ዘለካ እተሓዛ ግን ኣብ ገዛእ ፍቓድካ ስለ ዝኾነ ንስኻ ኢኻ ትውስኑ እዚ ኩሎም ሰብኡት ክፈልጥዎ ዘለዎም ሓቂ እሞ ካብ ኣብ ጣዕሚ ባህርያት መዋስብትኹም ንላዕሊ ኣብቲ ንኩነታት መዋስብትኹም እተኣሊሉ ጥዑይን ጥዑምን ኣተሓሕዛ ተኣማመኑ እቲ ጥዑም ሰብኣይ ንሰበይቱ ጥዑም ጥዑይ ኣተሓሕዛ ኣለዎ ካልኣይ ንመለክዒ ሰብኣይ የማሊ እቲ ግቡእ ኣተሓሕዛ ሰበይቱ ዝፈልጥ ሰብኣይ መለክዒ ሰብኣይ ዝበሃልሲ እንታይ እቲ መለክዒኡ ንዑ የማሎ እዩ ኣብ ሓዳር ጥዑይ ሰብኣይ ክትከውን ነቲ ኣምላኽ ዘቆመ መለክዒ ሓደ ሰብኣይ ኣማሊካ እዩ ዝንበር ንሰብኣይ ባህሊ ዝፅበዮ ሓላፍነት ኣለዎ ቅዱስ ጽሑፍ ዝህቦ ቦታ ሓላፍነት ከ ኣለዎ ስለዚ እቲ መንፈሳዊ ሰብኣይ ነቲ ኣምላኽ ዘቆሞ መለክዒ እምበር ንመለክዒ ባህሊ ከማለ ኢሉ ኣይነብርን እዩ ከመይሲ ባህሊ ዓሌታት ሰብ ይፈላለዩ እቲ ኣብ መስርሕ ምንባር ዝማዕበለ ባህሊ ደቂ ሰብ ንሰብኣይ እተፈላለየ ሓላፍነት እዩ ዝህቦ ቅዱስ ጽሑፍ ግና ዓለም ለኻዊ መለክዒ እዩ ስለዚ እቲ መንፈሳዊ ሰብኣይ ብኤርትራዊ ወይ ኣፍሪቃዊ ወይ ምዕራባዊ ባህሊ ዘይኮነስ ነቲ ኣምላኽ ዝቆመ መለክዒ ከማሊ እዩ ዝነብር ግርሚ ዝብለኩም ሓደ ግዜ ታይስ ኤን ሶንያ ዝበሃሉ ፃዓዱ ደቡብ ኣፍሪቃውያን ኣብቲ
ፔትራ ኮሌጅ ክምሃር ከለኹ ቀረባይ ነይሮም ሲ ሓደ ግዜ ናብቲ ገዝኦም ኸይድ እሞ እታ ሶንያስ ከተስታርር ትጸንሐኒ እቲ ሰብኣይ ከዓ ኣቑሑት ገዛ ክሓፅብ ገለመለ ፀንሐኒ ድሓር ኣብ ዓድናስ ከምኡ ይኮነን ምስትራር ብዙሕ ግዜ ናይ ሰብኡት ስራሕ እዩ ኣቑሑት ምሕፃብ ከዓ ናይ ኣንስቲ ስራሕ እዩ ኢንፋክት ኢለዮ ኣብ ዓድና ኣብ ክሽና ኣትዩ ዝሰርሕ ሰብኣይ ሰበይታ እዩ ዝበሃል ኢለዮ ሽዑ ሶንያ በዚኣ ጌርካ ውፃለ ኢላትኒ ከይተስማዓለይ ነዛ ዝገብራ ዘሎ ፅቡቕቲ ከይቋርፃ ኢላትኒ ታይስካ እንታይ ኢሉ ንምስለኩም ሰበይ ካምቹ ተስታረሉ ስለ ዝነበረት ክዳኑ ተስታረሉ ስለ ዝነበረ ስማዕ ኣብዚ ባህልካ ክትነግረና ይመፅኻት ዘይተስታረር ሰበይቲ ከይትገብረለይ ምእንቲ ኣይትዛረባ ኢሉኒ ስሓቅ እዩ ነይሩ ኦፍኮርስ ግን ረኣይ ወይኹምቲ ናይ ባህሊ ፍልልይ ግን እቲ ናይ መፅሓፍ ቅዱስ መምርሒ ዓለም ልኻዊ እዩ ክቡራት ኣሕዋተይ ሓዳር ኪንዮ ንመዋስብትካ ክትሐጉስ ኢልካ ምንባር እዩ ሓዳር ነትሪ መስራቲ ቃል ኪዳን ዝኾነ ኣምላኽ ከተሐጉስ ኢልካ ዝንበር ዝምድና እዩ ኣብ ሓዳር ዕግብቲ ሰበይቲ እትህሉ ንኣምላኹ እሙን ሰብኣይ እንተሎ እዩ ስለዚ ሓዳር ብመንፈሳዊ ጥዕና እቶም ኣቆምቲ ኣባላቱ ዝፅብቕ ብመንፈሳዊ ድኻሞም ድማ ዝሓምም ዝምድና እዩ ሓዳር ምትክላት እምነት ክርስትና ሓዲካ ዘይኮነስ ክርስቲያን ኮንካ እትመርሖ ዝምድና እዩ ክርስቲያናት ኮይና ሓዳርና እንተዳ መሪሕናዮ ከምቲ ኣብ መዝሙረ ዳዊት 101 ፍቅዲ 2 ኣብ ውሽጢ ቤተይ እዛ ቃል ኣብ ውሽጢ ቤተይ ኣትብል ኣብ ውሽጢ ቤተይ ብፍፁም ልበይ እመላለስ ኣለኹ ዝበሎ ኣብ ቤትና ግሉፃት ኮይና ብቕንዕና ብንፅህና ብፍቅሪ ብትሕትና ትግሃት ዘለዎም ኮይና ዝመላለሱ እዚኦም ዝመሰሉ ባህርያት ለቢስና ርእሲ ኣንስትና ዝገብረና ሓላፍነት ከይረሳዕና ኢና ንነብር እዘን ባህርያት እዚአን ሓይሊ ዝምድና ኮይነን ንሓዳርና ፅኑዕ ይገብርኦ ዓይነትን እተን ባህርያት ሕዝወን ኢኹም ግሉፅነት ቅንዕና ንፅህና ፍቅሪ ትሕትና ትግሃት እዚኣቶም ሓይሊ ዝምድና ዝበሃላ ባህርያት እዩ ነዚአን ለቢስና ሽዑ ድላይና እንተገበርና ኣይንዕምፅን ኣይንጎድእን ኣይንጉዳእን ኢና እታ ሳልሰይቲ እቲ ንሰበይቱ እሙን ሰብኣይ ተበግሶ ዝወስድ እዩ ኣንቃዲ እዩ ገለ ሰቡት እቲ ኣብ ቤቶም እተገብረ ግብሪ ርእቶ ክህቡ እዮም ዝነብሩ ከምዚኣቶም ዝበሉ ሰቡት ኣቐዲምካ መምርሒ ምሃብ እንተ ዝመሃሩ ካብ ግብረ መልሲ ወሃብቲ ናብ ተበግሶ ወሰድቲ ወይ ኣንቀድቲ ምስ ተቐየሩ ነይሮም ተበግሶ ምውሳድ ቅመማት ኣብ ዘይተፀበየካ ምፅናሕ ኣለዎ ንምሳሌ ንእከይ ብሰናይ ጌርካ ሰዓሮ ክብል ከሎ እቲ ገባር ክፉእ ከምቲ ንሱ ዝገበሮ ክፉእ ክትገብር ይፅበየካ ንሱ ዘይተፀበየካ ሰናይ ብምግባር ግን ሰዓሮ እዩ ድብለና ዘሎ ግብረ መልሲ እናሃቡ ዝነብሩ ሰባት ከም መቆፃፀሪ ርሑቕ ትፈልጧ ዲኹም ሪሞት ኮንትሮል መቆፃፀሪ ርሑቕ ኢለ ኣለኹም ከም ሪሞት ኮንትሮል ናይ ሂወቶም ካልእ ሰብ ዝሓዞ እዮም ዝቁፀሩ ንሱ ይሐጉሶም ንሱ ይሕርቆም ከመይሲ ዝሕርቆምን ዝሐጉሶምን ካልእ ሰብ ስለ ዝመርፀሎም ሰናይን ጥዑምን ተበግሶ ምውሳድ ሓላፍነት ጥዑም ሓዳር ክህልዎ ዝደሊ ሰብኣይ ንሰብኣይ ርእሲ ገዛ ካብ ዝገብርዎ ባእታታት ሓደ ተበግሶ ምውሳድን ኣቐዲምካ መምርሒ መሃብን እዩ ዝምድና ሓዳር ሰብኣይ ቅድም ይህብ ድሕሪኡ ይቕበል ሰበይትካ ቅድም ትቕበል ድሓር ትህብ ኣብ ዝብል ግብራዊ ሕጊ ዝቆመ እዩ ንመርዓ ሕቶ ከየቕረበ እተመርዓወ ዘርኺ ሃበ ውሉድ ዝሓቆፈ ሰብኣይ የብልናን ማይልስ ሙንሮ ንሰበይትካ ፍቅሪ እንተሂብካያ ልባ ትበካ ገዛ እንተሂብካያ ቤት ትገብሮ ኣስቤዛ እንተሂብካያ ሙሉእ ማኣዲ ትቕርበልካ ዘርኢ ትህባ ውሉድ ትህበካ ሓንቲ ቃል ትዛረባ ሙሉእ ሓሳባት ትዛረበካ ኢሉ በእምሮ ዝነብሩ ሰብኡት ዘርኢ ምዝራእ ሓደ ክፋል ተበግሶ ምውሳድ ምዃኑ ዝፈልጡ እዮም እዚኣ ሕጂ ሪኢኹም ሓደ ካብቲ ተበግሶ ምውሳድ ኢልና ንዛረበሉ ዘለና ዘርኢ ምዝራእ ስለ ዝኾነ እዩ ክዘርኡ ከለዉ እቲ ዘርኢ በዚሑን ተመስሪሑን ከም ዝምለሶም ተረዲኦም ተጠንቂቖም ፅቡቕ ዘርኢ ምዝራእ ሰብኡት ከጥርይዎ ዝግባእ ጥበብ እዩ
احتمال تربعتي سبوت كاب مردا ناب مردا يقدموا مالتي كاب مردا محجاز مالتي ناب مردا understand مقبار يقدم مردا محجازي مردا أجن نخونتات مستوعالي تعي سواي قدمي حاجز مقبارو نخونتات سبيتو زرداي أب سبيتي بقالات كتقلتصهم زي قللتي بزحات دليتات اللو أب زمن ولدنا كم ليا أفاوتيا بملعو ودي عدي كايمو نابا إخاتاتو إيلان سبايا مساها خدكس كم زعدمتو غيرات زارب سبيتي أين برتن أب زمن ولدنا خم تقبر سبيتي يلا نعالو مساها خدك سبايا تقول سبيتي يلا تقنينان تحنينان تشبئين انتريوم منقنا እቶም ትርጉም ቁኖን ሕኛን ጥሽን ዝርዱ ኣቦታትና ንእድሪ ምድሪ ቤት ገዲፎም ናብ ውሻጠ ይኸዱ ይርዱለን ጥዑይ ሓዳር ድሌትካ እናተናበብካ እምበር ብዛዕባ ኩሉ እናተዘራረብካ ጥራይ ኣይምራሓን እዩ እዚኣ ሕዝዋ ይኹም ክቡራት ኣሕዋተይ ጥዑይ ሓዳር እቲ ሓደ ድሌት ናይቲ ሓደ ኣንቢቡ ብዘይ ቃላት ከይተዘራረቡ እናተመላልኣካ እዩ ዝንበር እምበር ብዛዕባ ኩሉ እናተዛረብካ ኣይንበርን ጥዑይ ሰብኣይ ነቶም ብቃላት ዘይግለፁ ድሌታት ሰበይቱ ዘንብብ መዓልቲ ቤቴ ኣብቲ ከም ስድራ ንኩልና ዘገድስ ጉዳይ ከተድህብ ክትብል ንኣ ዘድሊ ብዙሕ ግዜ ትርስዖ እያ እዚ ካብቲ ምስኣ ሓቢረ ዝሕለፍኮ ዓመታት ብዛዕባ ፌበን ዝፈለጥኮ እዩ ስለዚ እቲ ብዘይብኡ ክትንቀሳቐስ ዘይትኽእል ከይትርስዕ ብዝከኣለኒ እዘኻኽራ ብዛዕባ መዋስብትካ ዘለካ ፍልጠት እናወስኺ ከይድ ከሎ ንመዋስብትና ከመይ ከም እነድልዮን ዘይነድልዮን ሓገዝ መዋስብትና እንደልየሉን ርእስና ንኽእለሉን ኩነታት ኣይናይ ምዃኑ እናፈለጥና ኢና ንኸይድ ክቡራት ኣሕዋተይ ውፅእ ክብል ካብ ትምህርቲ ክንገሽ ከለና ብዙሕ ግዜ እቶም ዘድልዩ ፓስፖርት ኣይዲ ካርድ ገለ ንዖም ከይትርስዖም ምእንቲ ኣነ ድጥርንፎም ምክንያቱ ፌበን ኣብቲ ንኩልና ዘገድስ ከተድህብ ክትብል ሓንሳብ ነትናታ ትርስዑ ስለ ዝኾነት በቲ ሰብኣይ ክትሕጎሰሉ እያ ኢሉ ዝሓስቦ እታ ሰበይቲ ከይትሕጎስ ትኽእል እያ እሞ ነቲ እቲ ሰብኣይ ክትሕጎሰሉ ትኽእል እያ ኢሉ ዝሓስቦ ዘይኮነስ ልቢ እታ ሰበይቲ ዝሕጎሰሉ ምግባር ክመሃር ኣለዎ ጥዑይ ሰብኣይ ኣብ ቤት ንስኻ የድሊ ትብሎ ጥራይ ዘይኮነስ ንሳ የድሊ ትብሎ ኣማላ ኣላ እዚ ከይተነገረና ከነማልኦ ዝግባአና ሃጓፍ እዩ ሰብኣይ ከም ገዛ ዝኣመሰለ ዓብ ጥሪት ገዚኡ ዘይሕጉስ ሰበይቲ ክትርኢ ከለካ ኣብቲ ቤት እቲ ምንባብ ድሌት ዘተን ጎዲሉ ከም ዘሎ ትርዳእ ስለዚ እቲ ጥዑይ ሰብኣይ የድሊ ዝበሎ ጥራይ ዘይኮነስ በዓልቲ ቤቱ እትሕጎሰሉ ኣብ ምግባር ትጉህ እዩ እቲ ንሰበይቱ ዝርዳእ ሰብኣይ ንሰበይቱ እቲ ንሰበይቱ እቲ ዘመዝገቡ ዓወት ዘምፅኦ ዘጥረዮ ጥሪት ጥራይ ደይኮነሲ ኣብቲ ዓወት ምምፃእ ክትሳተፍ ዕድል ይህባ ገዛ ምግዛእ እንተ ከም ዓመት ወሲድናዮ ገዛ ገዚ ይኮነን ረአዮ ድብላ ገዛ ክንገዝእ ኢና ከም ዝመሰለ ገዛ ክንገዝእ ኢና ኢሉፍቲ ክንዝዋግኡ ክንዚ ዓቕምና እንዳበለ እንተ ኣሳቲፍዋ ዝያዳ ድተኣማምኑ ኢሉ ኣለዎ እቲ ሓምሻይ ሓላፍነት ርእሲ ገዛ ይፍፅም እዩ እቲ ጥዑይ ሰብኣይ ሓላፍነት ርእሲ ሰበይቱ ምዃን ዝፍፅም እዩ ርእሲ ኩሉ ኣካላት ሰብ ተዋሂዱ ብግቡእ ዓይ ሓላፍነት ዘለዎ ክፍሊ ኣካላት ሰብ ካብ ርእሲ እቶም ብኢደ እግሪ ዝግበሩ ዕዮታት ከም መምርሒ ይወሃቡ ከምኡ ከዓ ሰብኣይ ከም ርእሲ ገዛ እታ ቤት ከም ሓንቲ ኣካል ሓቢራ እትዓየሉ መምርሒ ይህብ እቲ ምምራሕ ዝኽእል ሰብኣይ ድሕሪ ንገዛ ርእሱ መሪሑ ምኽኣሉ ንበዓልቲ ቤቱን ደቁን እዩ ዝመርሕ እንዶ ናይ መምርሒ ሓዳር ዘይብሉ ሰብኣይ ከዓ ብውክልና ሓዳሩ ከመሓድር ይኽእል እዩ ፈትዩ ንመዋስብቱ ይውክላ እቲ ኣብ ተውህቦ ኣባላት ስድራ ቤቱ ዝተኣማመን ሰብኣይ
ፈትዩ ኣብ ቤቱ ንዝርከቡ ኣባላት ስድራ ቤቱ ውክልና ሂቦም ኣብ ፀፀጋኦም ከገልግሉካ ይመዞም እቲ ቀዳማይ ሓላፍነት ርእሲ ገዛ ንኣባላት ስድራ ቤቱ ካብ ኩሉ ዓይነት መጥቃዕቲ ምክልኻል እዩ እቲ ምእንቲ ስድራ ቤቱ መስዋዕቲ ዝኸፍል እዩ ፍቅሪ ዝህብ ሰብኣይ እዩ ዝበሃል ሰብኣይ ንሱ እዩ ፍቅሪ ሃገርን ፍቅሪ ህዝብን ክህልዎ ዝኽእል ፍቅሪ ስድራ ቤት ዘይብሉ ፍቅሪ ሃገር ክህልዎ ኣይክእልን እዩ ስለዚ እታ ቀዳመይቲ ሰብኣይ ካብ መጥቃዕቲ ክከላኸለላ ዝግብኦ ትካል እታ ሰበይቱን ደቁን ዝነብሩላ ቤት እያ ሰብኣይ ሕጊ ዝህቦም መሰሎም ክሕልወሎም ኣብ ክንዲ ኣባላት ስድራ ቤቱ ደው ኢሉ ክምጉት መሰሉን ሓላፍነቱን እታ ቀዳመይቲ መስመር ምክልኻል ንበዓልቲ ቤቱ ሕጂ ተቀዳመይቲ ድፋዕ ወይ ተቀዳመይቲ መስመር ምክልኻል ንበዓልቲ ቤቱ ካብ ቤተሰቡ ክመፅእ ካብ ዝኽእል መጥቃዕቲ ዕርዲ ብምዃኑ እዩ ዝጅምር እዚ ሓላፍነት ርእሲ ገዛ እዩ እቲ ጥዑይ ሰብኣይ ከም ገዛ ርእሱ ገይሩ እዩ ዝፈትዋ ንሰበይቱ እቲ ጥዑም ሰብኣይ ንሰበይቱ ከም ገዛ ርእሱ ይፈቱ ሓደ መዓልቲ ንሓንቲ ብምክንያት ዝሓለፈት ሕሰም ንገዛ ርእሳ ምክንኻን ዝረስዐት ሓብቲ ክትሓስብ ኢለ ካብቲ ንስኺ ተፍቅረኒ ፍቅሪ እቲ ኣነ ዘፍቅረኪ ፍቅሪ ይበዝሕ ኢለ እያ ከመይ ጌርካ ምስ በለትኒ ኣነ ንገዛ ርእሰይ ይከናኸን እየ ከምቲ ንገዛ ርእሰይ ዝከናኸኖ ገይረ ርእሰይ ዘፍቅራ ገይረ ስለ ደፍቅረኪ ናተይ ብዙሕ ፍቅሪ እዩ ተደኣ ርእስኺ ደይተፍቅሮ ኮንክ ግን ርስኺ ዘይትከናኸን ኮንክ ግን ብንእሽተይ ፍቅሪ ክተፍቅርኒ ስለዚ ክቡራት ኣሕዋተይ እታ ፍቅሪ እንመሃረላ ቀዳመይቲ ደንበ ንገዛ ርእስና ምፍቃር እዩ ሎሚ ብሩኻት ኣሕዋተይ ንጥዕናይ ክሕሉ ኢለ ዝገብሮ ነገር ተዘይህልወኒ ሓሚመ እንተዝድቅስ ደኺመ እንተዝድቅስ ዓቕሚ ተዘይህልወኒ ኣብዚ ምሳኹም ዝካፈሉ ትምህርቲ ኣይመሃለወኒ እቲ ፍቅሪ ገዛ ርእሱ ዘለዎ ሰብ እዩ ንብፃዩ ዝፍቅር እቲ ጥዒምዎ ክነብር ዝደሊ ሰብኣይ እዩ ንሰበይቱ ዝከናኸን መኣዛ ምንባር ከስተማቐር ዝደሊ ሰብኣይ ንሰበይቱ ምሽ እዩ ስለዚ እቲ ጥዑይ ሰብኣይ ከም ነፍሲ ገይሩ ከም ኣካላቱ ገይሩ ከም ስግኡ ገይሩ ብምሓዝ ንሰበይቱ ፍቅሪ ይገልፀላ ሻም ጓለይ ኣብ ግዜ ቁልዕነታ እጂ ጓል 22 ዓመት ሓሊፋ ዲሰምበር 23 ክትመልያ ናፃ ኮይና ሓሳባታ ብምግላፅ እያ ትፍለጥ ነይራ ሓደ መዓልቲ ቆልዓ ከላኮ እዩ ባባ ሕጉስ ክትከውን ተደሊኻ ንማማ ሓጉሳ ምክንያቱ እቲ ሕጉስቲ ሰበይቲ ዘላቶ ቤት እዩ ሕጉስ ስድራ ቤት ዝኸውን ኢላ ምኺራትኒ ገና ቆልዓ ከላ እሲ መፅሓፍ ቅዱስ ኣብ ዘዳግም 24 ፍቅዲ 5 ንሰበይትካ ምሕጓስ ሓደ ዕማም እቲ ሓዳሽ ሰበይቲ ዘእተወ ሰብኣይ ከም ዝኾነ ገሊፅዎ ኣሎ እሞ እቲ ጥዑም ሰብኣይ ንሰበይቱ ቀትሪ ይሕጉሳ ለይትካ ይሕጉሳ ከምቲ ኣካላት ስጋኡ ዝደልዮ ክንክን ገይሩካ ንዓ ይከናኸን እቲ ሰብኣይ እቲ ጥዑይ ሰብኣይ ውሕስ ሰበይቲ ዘላቶ ቤት ኣለዎ እቲ ጥዑይ ሰብኣይ ውሕስ ሰበይቲ ዘላቶ ቤት ኣለዎ ሰበይቲ እቲ ጥዑም ሰብኣይ ውሕስቲ እያ ውሕስቲ ሴኪሪቲ ይስማዕ ኢንሹርድ እያ ገለ ክሳራ የለን ዝትካ እዩ ትብል ግድል እንተጓነፈ እግዚኣብሔር ምስኡ ዝኾነ ሰብኣይ ኣሎኒ ትብል ሽግር እንተልዩ ኦኬ ንበዓል ቤተይ ፀሊ ክብሎ እየ ፀልዩ ከዓ እግዚኣብሔር ይሰምዖ እዩ ትብል መለኮታዊ ሓገዝ ናይ ምርካብ መሰል ዘለዎ ፀልዩ ዝስማዕ ሰብኣይ ኣሎኒ ኢላ ውሕስነት ይስማዕ ሰበይቲ ጥዑም ሰብኣይ ግድል እንተጋጠማ መፍትሒ ክትረክብ ዝባል ሓድ ሰብኣይ ኣለኒ ድሓን ንዑ ግደፍሉ ንሱ ይኽእሎ እዩ ኢላ እያ ትቐስብ ሰበይቲ ጥዑም ሰብኣይ ንበዓል ቤተይ ጌጋይ ክነግሮ ኣይከብደኒን እያ ትብል ሰበይቲ ጥዑም ሰብኣይ በዓል ቤተይ ንኩሉ ዓይነት ክሳራ ትሕቲ ድሕንነተይ ይሰርዖ ዝብል ምርዳእ ስለ ዘለዋ ከስብ ከላ ጥራይ ዘይኮነስ እንተኸሰረት እውን ኣይተረዕድን እያ ዝተጋጊኹ እንተተጋጊኹ ዘባላሸኹ እንተባላሸኹ ዘጥፋእኩ እንተጥፋእኩ ንሰብኣይ ክነግሮ ኣይከብደኒን እዩ ትብል ሽዑ እንታይ ትብሎ ሰብ ንሱ ከሎ ዝሰኣን የለን በዓል ቤተይ ከሎ ዝሰኣን የለን ትብል ሻምናይ
أتي تعي سباي أرأي زخون موكسي تعي سباي قد حدار دقو زقيس هندسي بروحات حواتي ني حدارنا قد ترى يكون نبيدنا زلو قد حدار دقنا ويتي ستاندرد نحنا نست نقبره لذي قد حدار دقنا نقيسينا أبيت كبهال كله جبر زدلي ويس ملالي تابيت كخون زوتر بهريات نسدرا بيتو أقدمو زريهم نسيو እቶም ኣወዳት ውሉዱ ኣቦኦም ነዲኦም ገይሩ ከም ዝሕዛ ገይሮም እዮም ንመዋስልቶም ክሕዙ ዝዳለዉ ኣዋልዱ እውን ከምቲ ንሱ ነዲኡ ገይሩ ነዲኣ ገይሩ ዝሕዛ ተን ኣዋልዱ እውን ከምቲ ንሱ ነዲአን ገይሩ ዝሕዘን ሰብኣየን ዝፅበያ ስለዚ ትጥዑይ ሰብኣይ ብፍቅርን ብክብሮትን ንሰበይቱ ይከናኸን ንሓቂ ብምእዛዝ ኣብ ቤቱ ኣርኣያ ይኸውን ሓደ መዓልቲ مقد 15 دقيقة بسلسة دقيقة وديو هرمت لبي أباف لبي إنها ترأي نام قزاتي في بن ترى حجمت سيكا إلا حتيتاتني تنا مونغو تمرتز الوحيدة دقائق مساخق حلفان بس بالكوا مليسا كسا كنت زيدي خاتف كلاني إلا دقي ما حتيتاتني هو اللي مسرقا قز كلها انتاي دا يفكرك كي زي تبلني إلى حتى نذكر زكرني منتي كريان نتعمون قلت مرتنا بريت نجزي عرفت مساق حلفني ليه قوية لبي العلاقان كتهرم النهار ايتاس يفكر كيز بالقال سلازي تتقمكو نعزل لن فقري خطريو اي كالت كم زفكرة بقالات كقلت سلا نيروني تتعي سواي بهالفريو نتبعالت بيتو كتسمعو تدلي كسمعوا تنافق يفكرك كي زبل كان مدققام هاي قارصني بقالات تقلصت فقري نسبيتي تعم سمعيت فتيرة تحقق حلافنت عدنت كتفصم سنكت خونا سلازي خمت عم مثالي 30 حدن فقر 29 انا يكون كنت زغال صحيفيو مثالي 30 حدن 29 بزحات انستي صبوز قبرالوا نسخقنا كلاتن تبلصين يبلا زول تصحيفو زلو تطعي سبعي نسبيت خيدانو ببزح مقدي فقروخ قلت الله يخلي أب سبيتي كنملو زين خل دليت مسمع يفكركي زبل مستمقار كم زلو نذكرين خنملو ينخلينا قل كل جزين ملو تاشعي تطعي سبعي كدوي سمعيت زلو سبيت اللاتو تطعي سبعي زبلت كم زغنت سمعة سبيتي علتو نامين كازلكا تحزا نتابي ودكا خوني أبيت كازلكا حسرت زي الرئي كقبرو يخيلي تزو حدا اتوت زلو سبعي كتكون تخيلي خا قناخي بقيت قبر الله خنكن بعالت بيتكا كابقا تبلت سبيتي عب علم كم زي الله كم سمعة قبرات تخيلي خا شعو أفا خفيتا ناخا مركابي مخسبي أنا أتابع علم التعدل السبيتي كتب التخيلها كنكن سبعين سبيتو نسا أب علم كابزلوا أنستي تازبلتت سبيتي كم زخونت كسم عايز قبرها بارشا تسبعي نتم عالتاوي نامين كات كنخنو مكنخان بتعم قالات أسنيو بقال كبتروت صوعيا بتحسنا بخبري بزت بابع قانقا تزاربا تبعتاي دمصي دهالي مخانو ذكر ابتي نسخات تدليو غزي اكلاتا فتيو كزز كبرو لسلس اتنخفا تنكفا تعسريتي تعي سواي نسبيتو جيروز حزا كرداي لي يسمع تعي سواي كنتات مواسبتو كرداي لي يسمع أو قلقلوت من مخار زترخو وتهوي مخريق حتوني دويلهم فرق ساعات كزاربو سمعيهم 3 دقائق نتزبلوني كم استرداكو حتيري قليتن حتى مخري هبه ويلقيسه ودينا قبلهم كله صبوت سمعوهم
ኣመስጊኖም ክፋነው ከለዉ ርኢ ስለዚ ለካ ሰብ ክርድኦ ኢሉ ዝሰምዖ ሲኢኑ ኣብ ጭንቂ ይነብር እዩ ዝብል መወዳእታ ወሲለ ነዚ እዩ ኣብ ምምኻር ተቐዳመይቲ ጥበብ ምስማዕ ፅኒኢልካ ምስማዕ ነዚ ሓቂ እዚ ኣብ ሓዳር እንተምፂናዮ ዳርጋ ኩለን ኣንስቲ ክርድአን ኢሉ ዝሰምዐን ሰብኣይ ይደለየን ኩለን ኣንስቲ ብተፈጥሮ ሰበይቲ ካብ ናይ ሰብኣይ ዝበዝሐ ቃላት እያ ትጥቀም ነዛ መዓልታዊ ብዙሕ ቃላት ትጥቀም ሰበይቲ ዝያዳ ኣብ ዕዮ ክትሕግዛ ነቲ ኣብ ውሽጣ ዘሎ ብዙሕ ቃላት ከተውፅእ ፅኒኢልካ ክሰምዓ ይዕግባ እንታይ ዕግበኪ በዓልቲ ቤተይ ፅኒኢለ ክሰምዓኪ ዶ ወይስ ኣብ ዕዮ ክሕግዘኪ ተትብላ ንኖ ፅኒኢልካ ስምዓኒ ነቲ ኣብ ውሽጠይ ኣቐሚጠ ውዒለ ዘለኹ ቃላት ናባኻ ከውፅኦ ክትብለካ እያ ትመርፅ ስለዚ ክትዛረብ ከላ ፅኒኢልካ ሰሚዕካ ከም እተረዳእካ ክትፈልጥ ድማ ነቲ ዝበለትካ ሕፅር ኣቢልካ ብምድጋም ኣቕሊቡ ሰምዕ ሰማዒ ምዃንካ ክትርዳእ ሓግዛ ማለት ፅቡቕ ገይረ እንተሰሚዐኪ እዝን ኢኺ ክትብል ፀኒሕ ክበላ እዚ እትኾነ ኢሉ ሓዳር ክገብር ዝደሊ ሰብኣይ ዘዘውትሮ ፅቡቕ ኣመል እሞ ንኣሚንካ ክትርዳእ ተዳሊኻ ስምዓ እያ እምበር 11 መዓልቲ ኮነ ለይቲ ይሐጉሳ ጥዑይ ሰብኣይ ቀትርን ለይትን እትሕጎስ ሰበይቲ ኣላቱ ኣብ ዘዳግም 24 ፍቅዲ 5 ደጊመ እዛ ጥቕሲ እያ ጠቕሳ ኣለኹ ሓደ ሰብኣይ ሓዳሽ ሰበይቲ ምስ ኣተወ ናብ ውጋእ ይውፃእ ገለ ንዕዮ ነገር እውን ኣይፃንዎ ሓንቲ ዓመት ኣብ ቤቱ ሓራ ይኹን ነታ ዝወሰዳ ሰበይቲ ባህ የብላ ይብል ናብራ ሰብኣይን ሰበይቱን ነዛ መሪፀ ዘእተዋ ሰበይተይ ኣሐጉሳዶ ኣለኹ ንዝብል ሕቶ ብዝምልስ ኣተሓዛ እንተ ተዛሓዘ ጥዕምዎም እዮም ዝነብሩ ከመይሲ ሕጉስቲ ሂወት ዝህልወካ ሕጉስቲ ሰበይቲ ኣብ ቤት እንተላትካ እዩ ቤት ሓጎስ ዝዓዘ ክትከውን ሕጉስቲ ሰበይቲ ኣገዳሲት ስለዚ ሰበይቲ ቃል ኪዳን ኣብ ዓንኬል ዕጋበት ለይትን ምሕንቃቕ መዓልትን ክትሓድርን ክትውዕልን ብኣምላኽ እተመደበላ በረኸት እዩ ሕጉስቲ ክትከውን እዚ ዓንኬል እዚ እንተተሓልዩ ሓዳር ጥዑም ይኸውን ተዓጋጊብካ ተሓዲርካ መዓልታዊ ሂወትካ ድማ ትከባበረሉ ይኸውን ተኸባቢርካ እንተውዒልካ ከዓ ንእትተዓጋገበሉ ለይቲ ትዳሎ መዐቀኒ ጥዑም ወሲባዊ ርክብ ዕጋበት እታ ሰበይቲ እዩ እዚ ኣብ መወዳእታ ዝመፅእ ዘሎ ሰሙን ክዛረበሉ እዩ ንሰበይቱ ተደላይቲ ገብራ እዚኣ እታ ናይ መወዳእታ ነጥቢ ክትከውን ትኽእል እያ ንሰበይቱ ተደላይቲ ዝገብራ ጥዑም ሰብኣይ ጥዑም ሰብኣይ ንሰበይቱ ኣዝያ ተደላይት ከም ዝኾነት ከም ስማዕ ዝገብራ ሓደ ስንታይ ኢሉ መስለኩም ኣካላት ጓል ኣንስተይቲ ከም ገመድ በገና ወይ ጊታር እዩ ክኢላትን ካፊ ከዓ ይደሊ ኢሉ መሳርሒ ሙዚቅ ዝኾነ ሰብ ተተንኪዎ የድሂ ጥዑም ድምፂ ከውፅእ ግና ክኢላትን ካፊ ይደሊ እዚ ምትንካፍ እዚ ብዘረባ ወይ ብግብሪ ክግበር ይከኣል እዩ ንኣሚኑ ንስኺ እንተለኺ ገዛና ዝደምቕ ዝማሙቕ ብርሃን ገዛ ኢኺ ኢሉ ንሰበይቱ ዝንእድ ሰብኣይ ኣብ ቤቱ ድኻማ ዘይትቆፅር ፃዕራም ሰበይቲ ክትህሉ እዩ ዝሕግዝ እቲ ካልእ ንሰበይቲ ኣገዳሲት ምዃና ኣገዳሲት ከም ዝኾነት ክስማዓ ዝገብራኻ ነቲ ብጥበብ እቲ ቅዱስ ኣምላኽ ዝቆመ መስተንክር ኣካላታ እናድነቕካ ምድህሳስ እዩ ሰበይቲ ክትንከፍ ክትድህሰስ ክትሕቆፍ ክትሰዓም እትህንጠ ፍጥረት እያ እቲ ጥዑይ ሰብኣይ ብስሉስ ኣተሓዛ ገይሩ ንሰበይቱ ንሰብኣያ እተድሊ ኣገዳሲት ፍጥርቲ ከም ዝኾነት ከም ዝስማዕ ይገብራ እቲ ከም ዝገብር ሰብኣይ ቀትሪ ኮነ ለይቲ ጥቓ ሰበይቲ እዩ ይትንክፋ ይድህስሳ ይሓቑፋ ይስዕማ ገለ ወለዲ ደቅና ከይርኡና ኢሎም እዮም ምስ መዋስብቶም ፍቅሮም ብግሁድ ዘይገላለጹ ግናኸ ውሉዳት ኣብ ቤት ወለዶም ውሕስነት ዝስምዖም ኣብ ቤት ወለዶም ውሉድ ኣብ ቤት ወለዶም ውሕስነት ዝስምዖም ወለዶም ንሓድሕዶም ፍቅሮም ክገላለጹ ክርእዩ ከለዉ እዩ እቲ ቀዳማይ ሰብ ኣዳም ንሰበይቲ ሔዋን እታ ዝቐረበት ዘመዲ ገይሩ ብምቕራብ ኣብነት ኮይኑና እዩ ኖህ ኣብቲ ኩሉ ሰብ መገዱ ዘባላሸወሉ ዘመን ብፅድቂ ብምምልላስ
ምክንያት ምድሓን ቤቱ ስለ ዝኾነ ኣብነትና እዩ ኣቦና ኣብርሃም ምስ በዓልቲ ቤቱ ዝላዘብ ሰብኣይ ብምዃኑ ኣብነትና እዩ ይስሐቅ ስለቲ ኣብ ሰበይትና ዘሎ ሕፅረት ምፅላይ ምስ ሰበይትካ ምቁር ግዜ ፍቅሪ ምሕላፍ ኣብነት ኮይኑና ይቕሬታ ናይ ይስሐቅ ክደግመልኩም ይስሐቅ ሰበይቱ ሕፅረት ምስ ኣጓንፋ ፀሊላ ምስኣ ግዜ ብምሕላፍ ናይ ፍቅሪ ግዜ ብምሕላፍ ከዓ ኣብነት ይኮነና ያዕቆብ ከዓ ምስ ራሄል መስዋእቲ ዝኸፍል ኣፍቃሪ ብምዃኑ ኣብነትና እዩ ሰሎሙን ንሰበይትካ ፍትውተይ ገነተይ ኢልካ ብቓል ቅብጥር ብምፅዋዕ ኣብነትና እዩ ብሩኻት ኣሕዋተይ ከም ርእሲ ገዛ ኣበርክቶና ኣብ ሓዳርና እንታይ እዩ እንታይ ሒዝና ኢና ቤትና እናኣቱ ናብ ሓዳር ሽግር ወይ ከዓ መፍትሒ ሒዝካ ክትመፅእ ትኽእል ኢኻ ሒዝና ክንመፅእ ንኽእል ኢና ኣብ ሓዳር ፈጠርቲ ፀገም ወይ ፈታሕቲ ፀገም ክንከውን ንኽእል ኢና እንተ ደኣ መፍትሒ ሒዝና ክንመፅእ ወሲና መኣዛ ምንባር ከነስተማቕር ኢና እንተ ደኣ እቲ ናብ ሓዳር ሒዝናዮ ንመፅእ ትሕዝቶና ፀገም ኮይኑ ከዓ በቲ ሒዝናዮ ዝመፃና ፀገም ክንሳቀ ኢና I think ካብዚ ንላዕሊ እንተ ደኣ ወሲኸ ኣተሓዛ ቃል ኪዳን ንሰብኣይ ቃል ኪዳንካ ሰበይት ከመይ ጌራ ክትሕዞ ዘለዋ እንተ ደኣ ወሲኸ ከለኹ ንውሓኩም እዩ እሞ ሎም መዓልቲ ኣብዛ ኣኽለና ንሕቶን ምሕልስን ጌረ ክውድአ እግዚኣብሔር ይባርኽኩም ኣማን ወደይ ናባኻ ሎሚ ብዙሕ ሓበሬታ ተፊእ ኣለኹ ያ ፅቡቅ ነይሩ ብሓፊስ ኢና ተዋሂብና ዘለና ቃጠና ባዕልና ها እንጥቀመሉ ኢና ማለት እዩ ስለዚ ቴንክ ዩ ሶ ማች 33 ሰባት 32 ሰባት ኣለና ኣብ ዙም ከምቲ ኩሉ ግዜ ንብሎ ነዚ ቪድዮ ናብ ካልእ ሰብ ክበፅሕ መታን ሼር ግበርዎ ኢኹም ላይክ ግበርዎ ነዚ ቪድዮ ድማ ሕጂ ናይ ሕቶን መልስን ግዜ ክህልወና እዩ ስለዚ ሪከርዲንግ ጠጠው ከብለይ መታን ብነፃነት ክንሓትት ኩሉ ግዜ ቀዳም 8 ፒኤም በርሊን ታይም በቴክሳስ ታይም ካ ብናትና ሰዓት 2 ፒኤም ማለት እዩ ኢና ንኣቱ ሰዓት ክንደይ እዩ ንዝበልኩም ሸዓተ እዩ በርሊን ታይም ሰዓት 9 በርሊን ታይም በኣና ሰዓት 2 በቴክሳስ ታይም ማለት እዩ እቲ ሊንክ ካ ክቐምጠልኩም እየ ኣብቲ ቦታ ኮመንት ማለት እዩ ስለዚ ሕጂ ከይደውን ገና ናይ ሕቶን መልስን ግዜ ክንገብር ኢና 3:10 ኮይኑ ኣሎ ብናትና ን20 ደቂቃ ናይ ሕቶን መልስን ግዜ ጌርና 3 ፈረቓን ልክዕ ክንውድእ ኢና ምክንያቱ ነዊሕ ስለተዛረበ ባባዓዊት ከይነድክሞ እዛ ናይ ባባዓዊት ክላስ ምስ ወደአት የወርዳ ሓፍትና ከዓ ሓንቲ ወይ ክልተ ክላስ ክትምህርና እኺ ቀዳም ከምዛ ዘለንያ በዛ ግሩፕ ምክንያቱ ብዙሕ ነጥብታት ፅቡቅ ሓሳባት ስለተዛረብክ ብቀዳማይ ከይሓፀረ ነዊሕ ግዜ ክንበኪ ኢና ላይክ ነናይ ፍርቂ ሰዓት ዝኸውን ዋላ ንሕና ከዓ ክንውስኸሉ ኢና ማለት እዩ ኣብቲ ትመፅእ ሓሳባት ስለዚ ናይ ሕቶን መልስን ማይክ ናባኹም ኣሕዋት ወይ ሕቶን ኢድኩም እንዳልዓልኩም ወይ ከዓ ማይክኩም ከፊትኩም ሕጂ ኣነ ሚዩት ክኸውን ሪከርዲንግ ስቶፕ ገብሩ እየ ቴንክ ዩ ሶ ማች ባባ ዓቢት ብዙሕ ኣድኪምና ካይና ሎሚ ብዙሕ ተዛሪብካ ቴንክ ዩ ሶ ማች ፅቡቅ ነጥብታት ስለ ዝሃብካና ርእስና ክንፍትሽ ጌርካና ኢኻ ብጣዕሚ ንመስግነካ ቴንክ ዩ